ዛንታ ስቓይን መከራን ሓሊፍካስ ናብ ራህዋ ብጻሕ እባ እዩ ኢሉ ሰብ ተስፋ ክገብር ክኽእል ኣለዎ እምበር፣ ስቓይን መከራን ሓሊፍካስ ሕልፈትካ ከዓ ሞት እዩ እንድሕር ኮይኑ እንታይ ውፅኢቱ ደኣ እዩ? ሕጂ እዚ ዶ ኾን ነይሩ ትብ ርእሰይ ኣብቲ መድረኽ ደይበ ብዘይ ዝኾነ ስምዒት ገልፆ። ድሓር ኩሎም መድረኽ ክዓፅዉ ከለዉ ንኩሎም ብሉፅ ስራሕ ቀሪብኩም ብርእይቶታት ከይተረፈ ብወረቐት እናፀሓፍኩ ገለ እናገበርኩ እየ ዘካይደሎም ነይረ። ንኩሉ እታ ኣጋጣሚ ሽዑ በዚ ናይ ፈተነ ናይ ገለ ብጎኒ ተቐልቂልካ ምስራሕ መፅእ። ፅቡቅ። እሞ ተዓዛባይ ምዃን ዶ ይሓይሽ ኢልካ ኪዳነ ግርማይ ወላስ ስነ ጥበበኛ ምዃን? ክልቲኡ። ኣነ ብወነይ ገና ዘይወፃኽዎ ባህሪ ኣለኒ። ፊሽ እንታይ እዩ እንተ ኢልክዮ፣ ደራሲ ድዩ፣ ዳይሬክተር ድዩ፣ ተዋሳኣይ ድዩ እንድሕር ኢልክኒ፣ እዚ ኩሉ ጓሓፍ እዩ። ፊሽ ጥበብ ክመሃር ዝደሊ፣ ንጥበብ ከዓ ገና ዋላ ሓንቲ ብቑዕ ስራሕ ዘየቕረበ፣ ብሕጂ ግን ዕድመን ጥዕናን እንተሂቦ ፈጣሪ ከዓ ገለ ዝኾነ ስራሕ ክሰርሕ ዝደሊ ሰብ ደኣ እምበር፣ ነዚ ክትብሎ ዝፀናሕኩ ዋላ ሓንቲ ዝወነንኩ ሰብ ኣይኮንኩን። ኣነ ሕጂ ምስ ወነይ ገና